ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣባል ሃገራዊት ጋንታ ኤርትራ ሜሮን ተሸመ ኣብ ቀረባ ሰሙናት ናይዚ ወርሒ ምስ ኣልጀርያዊት ጋንታ ማዳር ከም ዝተጸንበረ ዝዝከር እዩ። ይኹን እምበር ምንጮም ዘይተረጋገጹ ዘለዉ ዜናታት ከም ዝሕብርዎ ሜሮን ተሸመን ኣልጀርያዊት ጋንታ ማዳርን ብዘይተፈልጠ ምኽንያት ውዕሎም ከም ዘቋረጹ ይጋዋሕ ኣሎ። እዚ ተርእዮ ኣብ ብዙሓት ኤርትራውያን ተቐዳደምቲ ዘጋጥም ነገር እዩ። ገሊኦም ኩሉ ምስ ወድኡ እተን ጋንታታት ትሕቲ ትጽቢቶም ስለ ዝጸንሓ ኣብ ክንዲ ዕቤቶም ዝውስኽ መሊሶም ይደቆሱ። ገሊኦም ከኣ ነቲ ውዕል ብጽቡቕ ብዘይምርዳእ እቲ ክግበረሎም ዝግብኦ ሓለፋታት ይተርፎም። ብዙሓት ምኽንያታት ብዘይፍለጥ ብሰንኪ ውዕላት ካብ ኮረሻ ዝረሓቑ ኣለዉ። ናይ ሜሮን እውን ሓደ ካብዚ ተርእዮታት እዩ። ኣብ ቀረባ እዋናት ናይ ሚልክያስ ማእከለ ቁመና ብዝምልከት ተቐዳደምታ ኣብ ምምራጽ ጋንታታት ኣቐዲሞም መጽናዕቲ ክገብሩ ከም ዘለዎም ዝድህስስ ትሕዝቶ ኣዳሊና ምንባርና ዝዝከር እዩ። ኣብዚ ሰሙን እዚ እውን ዕዉት ክራይተሪዩም 2025 ኣባል ጋንታ ስፔኮ ሚልክያስ ማእከለ ናብ ኤውሮጳ ኣምሪሑ ምስ ጀርመናዊት ጋንታ ባይክ ኤድ ክጽንበር እዩ ዝብሉ ዜናታት ይወጹ ኣለዉ። ባይክ ኤድ ዋላ እኳ ኤውሮጳዊት ጋንታ ትኹን ኣብ ዕቤት ኤርትራውያን ተቐዳደምቲ ግን እዚ ዝበሃል ባይታ ኣየንጸፈትን። ከም ኣብነት ዝኣክል ኣባል ናይዛ ጋንታ ዳዊት የማነ 2021 ቻምፒዮን ኤርትራ ድሕሪ ምዃኑ እዩ ናብዛ ጋንታ ተጸንቢሩ። ዳዊት ናይ ባይክ ኤድ ግዜኡ ድሮ 4 ዓመታት መሊኡ ኣሎ፣ ግን ናይ ወርልድ ቱር ክለባት ክጽንብሮ ዝኽእል ብቕዓት ከንጸባርቐሉ ዝኽእል ውድድር ኣይረኸበን። ኣብዚ ናይ ሎሚ ዓመት ውድድር ተሪኖ ኣንዳርቲኮ ካብ ናትናኤል ተስፋጽዮን፣ ኣማኑኤል ገብረእግዚኣብሄርን ብተወሳኺ ከም ብሪጣንያውያን የሕዋት ኣዳም ያተስን ሳይሞን ያተስን፣ ቶማስ ፒድኮክን ስጳኛውያን ሚካኤል ላንዳ፣ ፔሎ ቢልባኦ፣ ኳን ኣይሶ፣ ክርስቲያን ሮድሪገዝ፣ ኣውስትራልያዊ ጃን ሂንድለይ፣ ፈረንሳውያን ዴቪድ ጋውዱን ኬቨ ቫኩሊንን፣ ኢጣልያውያን ጁልዮ ቺኮነ፣ ዳሚያኖ ካሩሶ፣ ኣንቶኒዮ ቲበሪ፣ ሎሬንዞ ፍሩቲናቶ፣ ኢኳዶራዊ ሪቻርድ ካራፓስ፣ ሆላንዳዊ ዎንት ፖልስን ፖላንዳዊ ራፋኤል ማዮኳን ዝኣመሰሉ ስሙያት ተቐዳደምቲ ኣብዚ ውድድር ንምዕዋት ናብ ጣልያን ዝኣተዉ ተቐዳደምቲ እዮም። ኣብ ናይ ውጽኢት ቀዳመይቲ መድረኽ ምስ እንምለስ፣ ነዚ 11.5 ኪሎ ሜተር ዝርሕቀታ ናይ ውልቅን ናይ ግዜ ውድድርን ኢጣልያዊ ኣባል ኢኒዮስ ፊሊፖ ጋና ኣብ ሰዓት 56.1 ኪሎ ሜተር እናረገጸ ንውድድሩ ብ12 ደቂቕን 17 ካልኢትን ብምዝዛም ዕዉት ቀዳማይ መድረኽ ተሪኖ ኣንዳርቲኮ ኮይኑ፣ ስጳኛዊ ኣባል ዩኤኢ ኳን ኣይሶ ብ22 ካልኢታት ድሒሩ ካልኣይ፣ ዴንማርካዊ ኣልፔሲን ጆን ፕራስ ፔተርን ድማ ብ27 ካልኢታት ድሒሩ ሳልሳይ ተርታ ሒዙ። ኣብዚ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ፣ ኣባል ኤሪትሬካ ኣማኑኤል ገብረእግዚኣብሄር ብደቂቕን 8 ካልኢትን ድሒሩ መበል 52፣ ኣባል ሞቪስታር ቻምፒዮን ኤርትራ ናትናኤል ተስፋጽዮን ድማ ብ2 ደቂቕን 7 ካልኢትን ድሒሩ መበል 162 ተርታ ሒዙ ንቀዳመይቲ መድረኽ ዛዚምዋ። በዚ መሰረት ፊሊፖ ጋና ብ12 ደቂቕን 17 ካልኢትን መሪሕነት ተሪኖ ኣንዳርቲኮ ተረኪቡ ናብ ካልኣይ መድረኽ ኣቕኒዑ። ስጳኛዊ ኣይሶ ብ23 ካልኢታት ድሒሩ ካልኣይ፣ ዴንማርካዊ ጆን ብራይስ ፐተርሰን ድማ ብ28 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብደቂቕን 9 ካልኢትን ድሒሩ መበል 52፣ ናትናኤል ተስፋጽዮን ድማ ብ2 ደቂቕን 8 ካልኢትን ድሒሩ መበል 162 ተርታ ሒዙ ኣሎ። ኣብ ናይ ነጥቢ ፊሊፖ ጋና ኣብ ናይ ብሉጽ መንእሰይ ኳን ኣይሶ መሪሕነት ተረኪቦም። ብጋንታ ኢኒዮስ ቀዳመይቲ ኮይና ትመርሕ ኣላ። ተሪኖ ኣንዳርቲኮ ሎሚ ካልኣይ መድረኽ ኣብ ዝቕጽለሉ ተቐዳደምቲ ካብ ካሚያሮ ተበጊሶም ኣብ ፎሎኒካ ትዛዘም 192 ኪሎ ሜተር ዝርሕቀታ ውድድር ከካይዱ እዮም። ኔይማር ቀሊል ማህረምቲ ከም ዘጋጠሞ ይዛረብ። ብራዚላዊ ኣጥቃዓይ ክለብ ሳንቶስ ኔይማር ቁሩብ ናይ ማህረምቲ ስምዒት የጋጥም ከም ዘሎ ኣፍሊጡ። በዚ ምኽንያት ድማ ኔይማር ኣብ ትማሊ ምሸት ክለብ ሳንቶስ ዝተሳዕረትሉ ጸወታ ፍርቂ ፍጻሜ ቻምፒየን ፓውሊስታ ክሳተፍ ከም ዘይከኣለ ገሊጹ። ክለብ ሳንቶስ ክልተ ተጻወትቲ ብቀይሕ ካርድ ኣብ ዝተባረሩሉ ግጥም ብኮሪንቲያንስ 2 ብ1 ብምስዓር ካብዚ ውድድር ተገሊፋ። ኣብ ዝሓለፉ ሒደት ሰሙናት ገለ ናይ ቃንዛ ስምዒታት ነይሩኒ፣ ነታ ጋንታ ክሕግዛ ደልየ ነይረ። ስምዒት ግን ስለ ዘይሓሸኒ ኣይከኣልኩን። ኔይማር ጁኒየር ተቐይሩ ናብ ጸወታ ክምለስ ፈቲኑ እኳ እንተነበረ፣ ናብ ጸወታ ክምለስ ይጽገም ከም ዝነበረ ግን ተዓዚቡ። ድሕሪ ዓመት 6 ወርሕን ናብ ሃገራዊት ጋንታ ዝተጸውዐ ኔይማር ቀጺሉ ናብታ ጋንታ ክጽንበር ትጽቢት ይግበር። ሊቨርፑል ምስ ኣዲዳስ ውዕል ፈሪማ። ክለብ መርሲሳይድ ሊቨርፑል ምስ ኣዲዳስ ነዊሕ እዋን ዝጸንሕ ናይ ኪት ዕጥቂ ቀረብ ሽርክነት ስምምዕ ከም ዝፈረመት ብወግዒ ኣፍሊጣ። ናይክ ምስ ሊቨርፑል ዝነበሮ ናይ 5 ዓመት ውዕል ኣብ መወዳእታ ናይዚ ዓመት ስፖርት ምስ ተዛዘመ ብኣዲዳስ ክትካእ ምዃኑ ተገሊጹ። ክለብ ሊቨርፑል ቅድሚ ሕጂ ምስ ኣዲዳስ ኣብ ቀረባ ኪት ዕጥቂ ካብ 1985 ክሳብ 1996 ከምኡ እውን ካብ 2006 ክሳብ 2012 ሽርክነት ነይርዋ። ክለብ ሊቨርፑል ካብዚ ውዕል ኣብ ዓመት 60 ሚልዮን ፓውንድ ከም እትረክብ ይግለጽ። ክለብ ሊቨርፑል ኣብ ዝመጽእ ክረምቲ ንቅድመ ውድድር ልምምድ ናይ ናይክ ኪት ዕጥቂ ክትጥቀመሉ ምዃና፣ ካብ መወዳእታ ወርሒ ሓምለ ድማ ምስ ኣዲዳስ ክትሰርሕ ምዃና ይግለጽ። ንሓኪምና ክንብል ክንዕወት ኢና ንደሊ። ሃንስ ፍሊክ። ራፊና ሽልማት ባሎን ዲኦር ክዕወት ይኽእል እዩ። ኣሰልጣኒ ባርሴሎና ጀርመናዊ ሃንስ ፍሊክ ቅድሚ ናይ ጽባሕ ጸወታ ኣንጻር ቤኔፊካ ዝካየድ ካልኣይ እግሪ ቻምፒየንስ ሊግ ኣውዲቕካ ምሕላፍ ሓሳባቱ ሂቡ። ኣሰልጣኒ ሃንስ ፍሊክ እንታይ ኢሉ? ናይ ጽባሕ ጸወታ ነቲ ብሞት ዝተፈለየና ጋንታ ናይ ሕክምና በዓል ሞያ ክንብል ክንዕወት ንደሊ። ሮበርት ሌቫንዶውስኪ ተመሊሱ ኣሎ። ጽባሕ ክጻወት ድሉው ኮይኑ ኣሎ። ቀዳም ናይ ቃንዛ ስምዒት ነይርዎ እዩ። ሕጂ ግን ኣብ ጽቡቕ ቁመና ይርከብ። ቤኔፊካ ኣዝያ ሓያል ጋንታ እያ። እቲ ኣሰልጣኒ ፍልይ ዝበለ ነገር ይገብር ኣሎ። ዝተፈለየ ፍልስፍና እውን ክጻወቱ ዝደልይሉ ኣገባብ ከም ዘሎ ንጹር እዩ። ክለብ ቤኔፊካ ካብ ሜዳ ወጻኢ ኣብ ብዙሕ ጸወታታት ተዓዊታ እያ። ክንጥንቀቕ ኣለና። ጋንታና ኣብ ጽቡቕ ኩነታት እያ ዘላ። ኣብ ጽቡቕ መንገዲ ኢና ዘለና። ጸወታ ግን ኣይተዛዘመን። ቸዝኒ ኣዝዩ ብሱልን ምኩርን ሓላዊ ልዳት እዩ። ብውልቂ ብዙሕ ሓጊዝና እዩ። ብዙሕ ብሉጻት ነገራት ድማ ሰሪሑ። ራፊንያ ብሉጽ ዓመት ስፖርት የሕልፍ ኣሎ። ነታ ጋንታ ብዙሕ ሓጊዝዋ እዩ። ሕጹይ ባሎን ዲኦር ክኸውን ይኽእል እዩ ኢሉ። ክንዕወት ኢና ኣብዚ ዘለና። ክቫራትስኬልያ። ኣጥቃዒ ፒኤስጂ ክቫራትስኬልያ ጋንቱ ጽባሕ ካብ ሜዳ ወጻኢ ንሊቨርፑል ክትስዕራ ምዃና ኣፍሊጡ። ክቫራትስኬልያ ክልቲኤን ጋንታታት ቅሩባት ኣለዋ፣ ንሕና ግን ኣብዚ ዘለና ክንዕወት ኢና፣ ከምቲ ልሙድ ኣገባብ ክንጻወት ኢና ኢሉ። ወሲኹ ድማ ቀዳማይ ስዕረትና ኣዝዩ ዘባሳጩ እዩ ነይሩ። ኣብ ናይ ጽባሕ ጸወታ ግን ዝኾነት ጋንታ ክንስዕር ከም ንኽእል ንዓለም ከነርእዮ ንደሊ ኢሉ። ጽባሕ እቲ ኣገዳሲ ነገር ዝከኣልን ንገብርን ነቲ ጸወታ ምዕዋትን እዩ። እቲ ጸወታ እቲ ኣገዳሲ ጸወታ ናይዚ ዓመት እዩ ክብል ተሰሚዑ። ራትክሊፍ ሩበን ኣሞሪም ነዊሕ እዋን ክጸንሕ እዩ። ንተን ሃግ ምጽናሕ ጌጋ እዩ ነይሩ። ራትክሊፍ ናይ ክለብ ማንቸስተር ዩናይትድ ወናኒ ዝወሓደ ብርኪ ዘለዎ ሰር ጂም ራትክሊፍ ብዛዕባ ህሉው ኩነታት እታ ክለብ ርእይቶ ሂቡ። ብሪጣንያዊ ቢልዮነር ሰር ጂም ራትክሊፍ ንኣሰልጣኒ ሩበን ኣሞሪም ብናቱ ኣረኣእያ ብሉጽ መንእሰይ ኣሰልጣኒ ክብል ንኢዱ። ወሲኹ ድማ ነዊሕ እዋን ኣብዚ ክጸንሕ እዩ ዝብል ግምት ኣለኒ ብምባል ኣብ ስልጣን ዘለዎ እምነት ገሊጹ። እቲ በዓል ሃብቲ እንታይ ኢሉ? ሩበን ኣሞሪም ፍሉይ ኣሰልጣኒ እዩ፣ ግዜ ክወሃብ ኣለዎ። ኣብዚ ነዊሕ እዋን ክጸንሕ እዩ ዝብል ግምት ኣለኒ። ኣሰልጣኒ ሩበን ኣሞሪም ፍርቂ ካብቶም ዝለዓለ ደሞዝ ዝኽፈሎም ተጻወትቲ ኣይረክብን እዩ። ብዙሓት ኣብ መስበርቲ ዘለዎ ኮይኖም እዚ ኩሉ ብድሆታት እንዳሃለዎ ብሉጽን ዓቢ ስራሕን ዝሰርሕ ዘሎ ይመስለኒ። ኣሰልጣኒ ኤሪክ ቴን ሃግ ከም ዝቕጽል ምግባር ጌጋ እዩ ነይሩ። ብዙሓት ክርክራት ነይሮም እዮም ኣብዚ ጉዳይ። ደገፍቲ ንኤሪክ ቴን ሃግ ይድግፍዎ ነይሮም እዮም። እንተኾነ ግን ውሳኔና ግን ጌጋ እዩ ነይሩ። ሩበን ኣሞሪም መንእሰይ ኣሰልጣኒ እዩ። ጋንታ ክሃንጽን ክለማመድን ዕድል ክንህቦ ኣለና ኢሉ። ውጽኢት ክንቅልሶ ንኽእል ኢና። ዛቪ ኣለንሶ። ኣሰልጣኒ ክለብ ባየር ሌቨርኩሰን ዛቪ ኣለንሶ ጋንቱ ጽባሕ ንክለብ ባየር ሙኒክ ብምስዓር ነቲ ውጽኢት ክትግልብጦ ከም እትኽእል ገሊጹ። ኣሰልጣኒ ዛቪ ኣለንሶ ንሕና ንቡንደስሊጋ ዋላ ሓንቲ ከይተሰዓርና ኢና ተዓዊትና ክብል ድሕሪ ምግላጽ፣ እቲ ናይ ጽባሕ ነቲ ውጽኢት ካብ ምቕልባስ ዝኸበደ ከይተሰዓርካ ዋንጫ ምውሳድ እዩ እቲ ዝኸበደ ክብል ተሰሚዑ። ኣሰልጣኒ ዛቪ ኣለንሶ እታ ጋንታ ከበድቲ ነገራት ክትገብር ትኽእል እያ፣ ተጻወትቲ ነዚ ይፈልጥዎን ይሰምዕዎን፣ ንሱ እዩ እቲ ኣገዳሲ ነገር ኢሉ። ኣብ ቀዳማይ እግሪ ባየር ሙኒክ 3-0 ተዓዊታ ምንባራ ይፍለጥ። ናይ ካልኣይ እግሪ ጸወታ ጽባሕ ሰዓት 11 ድሕሪ ቀትሪ ኣብ ሜዳ ባየር ሌቨርኩሰን ክካየድ እዩ። ነታ ጋንታ ዘይምጥኑ ተጻወትቲ ኣለዉ። ሰር ጂም ራትክሊፍ። ኣውፋሪ በዓል ብርኪ ክለብ ማንቸስተር ዩናይትድ ሰር ጂም ራትክሊፍ ኣብታ ጋንታ ንማንቸስተር ዩናይትድ ዘይምጥኑ ተጻወትቲ ከም ዘለዉ ገሊጹ። ገለ ተጻወትቲ ነታ ጋንታ ኣይምጥኑን እዮም ዝበለ እቲ በዓል ሃፍቲ፣ ካብ ዝግብኦም ንላዕሊ ገንዘብ ዘውጽኣሎም ተጻወትቲ እውን ኣለዉ ኢሉ። ወሲኹ ድማ ገለ ዘድንቑ ተጻወትቲ እውን ኣለዉ፣ ከም ብሩኖ ፈርናንደስ ዝኣመሰሉ፣ እሱ ኣዝዩ ፍሉይ ተጻዋታይ ኩዕሶ እግሪ እዩ ክብል ተሰሚዑ። ሰር ጂም ራትክሊፍ ብዛዕባ ምጉዳል ሰራሕተኛታት ክዛረብ ከሎ፣ እቲ ዝገርም ነገር ኣብ ዓመት 175,000 ፓውንድ ዝኽፈል ኣማኻሪ ቋንቋ ምልክት እውን ረኺብና ኣለና ኢሉ። ራትክሊፍ ነቲ ኩነታት ንሰር ኣሌክስ ፈርጉሰን ከም ገለጽናሉ፣ ንሱ ባዕሉ ነታ ክለብ ቀዳምነት ብምሃብ ካብ ኣምባሳደር መዓርጉ ክወርድ ወሲኑ። እቲ ኣውፋሪ እቲ እንኮ ድሌተይ ንማንቸስተር ዩናይትድ ዳግማይ ብልጽቲ ምግባር እዩ ክብል ወሲኹ ገሊጹ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም።